እቲ ኣብ ትግራይ ዘሎ ህዝቢ ድማ ምስቲ ትግርኛስ ብባህልን ብገለመለንስ ንከይራኸብስ እንታይ ብልዎም መሲልካ? ከተማ ንገሮም እስኪ። ንሕና ኸዓ ኢለዮም፣ ንሕና ኸዓ ምስቲ ኣምሓራይ ወይ ከዓ ምስቲ ትግራዋይ ዘራኽብ ኣለና። ተመሳሳላይ ኢና እንተ ኢልካ ዝኹሪ ሰብ ተፈጢሩ ማለት እዩ። ብሃገር ግን ሰማይን ምድርን ኢና። ሸር በልዋ ንዚኣ። ሽግርካ ስቃይካ ብሰንኪ ኣሜሪካ ኣይኮነን፣ ብሰንኪ ወያነ ኣይኮነን። ድሕሪ ሕጂ ግደፈና። ኣነ ጸገም ኮይነካ ኣይፈልጥን። መን ኢኻ ወዲ ኤረ ዓርከይ? ወዲ ኤረ ጅንጅን ጅንጅን ኣቢሉ ኣብዛ ኮኩሓ ኣድሩም የብለን ዶ? ወዲ ኤረ ሃየ ኣንበሳ ክመጽእ ከሎ ንጉሰይ። ከመይ ማለት? ከመይ ማለት እባዳ? ከምዛ ናተይ ክሕደት ምስ ተፈጸመት ምስ ተሸንደሓኸ። ካታናማ ሶዶቦያ በኢየሱስ ስም፣ በኢየሱስ ስም፣ ሃሌሉያ። ውይ! ድሒንካ ዶ ትብል ጸኒሕካ? ዋይ ኣይድሕንን። ክሳብ ሕጂ ምህላወይ ጥራይ እኹል እዩ። ካብ ዝሙት ካብ ዓዘቕቲ ውፁ። ኣብኡ ኮይንኩም ሓሙሽተ ሽዱሽተ ኣዋልድ እንዳጥነስኩም ንኣብነ ፊልጶስ 10 ሂብና ተባልኩም ስኢልኩም ምድርጋምኩም ኣይተርፈኩምን እዩ። ደሓና ዶ ቀኒኻትኩም ክቡራትናን ፍቱዋትናን? እግዚኣብሔር ይመስገን። ደሓና ዲኹም? ናብ ናይ ሎማዓንቲ ቪድዮ ክንሰግር ኢና ማለት እዩ። ተመስገን። ኣብ ናይ ሎማዓንቲ ቪድዮ ዘለዉ ርእይቶታትና ግን ብሉ ሪቮሉሽን መሰረት ጆን ብሉ ላይክ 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 ያ ፍሮም ብሉሽ ከማኻ ዝበሉ ይብዝሑ። ምሕረት ተፈሪ ኣሜን ኣሜን መርቕኒ እስኪ ሽደን You are number one። ፍናን ተኽለ ሰንበት ማለት እዩ። ላይክ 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 ገነት ሃይለ። ዎ ገነት ነው ዌልካም። ናብ ናይ ሎማዓንቲ ቪድዮ ከዓ ክንሰግር እምበሪ ብጣዕሚ መሕዘኒ እዩ ሓወይ ይብልዎ ኣለዉ። እስኪ እቲ ጉዳይ እንታይ እዩ? ከምቲ ዝበልክዮ ትግራዋይ ኢሎም ሓሲቦም ኣይፈልጡን። ኢትዮጵያዊ ኢሎም እውን ሓሲቦም ኣይፈልጡን። በቃ ጋናዊ፣ ናይጀርያዊ ብዙሕ እዩ ዝበሃል። ብዙሓት መስሓቕቲ ኣለዉ ደቡብ ሱዳን ይብሉ። ኣብቲ ኮሜንት ብዙሓት መስሓቕቲ ኣለዉ። እታ ትግርኛስ ንለማመዶ፣ ተኸራር ከመይ ንኽኢልዎ ዝብል ኣሎ። ናይ መጀመርያ ሓንቲ ደርፊ ለቒቐስ ካልኣይቲ ምስ ደገምኩ ኩሉ ለይቲ እናሰሓቕኩ ዝሓደርኩሉ ኩነታት ነይሩ። ኣይብል እውይ ካልኣይ ትግርኛ ደጊሙኒ። ሓራይ፣ ስለዚ መልክዑ ብሕብሪ ቆርበቱ ንሕና ብዙሕ ፍልይ ዝበለ ሰብ እንድሕር ደኣ መጺና ኣመና ኢና ንደናገጽ። ማለትስ ኣለና እንድዩ። እቲ ፍርሒ እኮ ካብ ውሽጢ እዩ ማለት እዩ። ተባዕ ሰብ ክትከውን እንድሕር ደኣ ኮይንካ፣ ትብዓት ዝተመልኦ ማሕበረሰብ ክወልደካ ከዕብየካ ክኽእል ኣለዎ። ካልኦት ሰባት እንትመጹ እንተለዉ ክንዲ ዝድንግጽ ዘኽብር ማለት፣ ክድንግጽ ማለት ከደንግጸካ ማለት ብካሊእ ከባቢ ንኣብነት ብወገን ኤርትራ እቲ ቋንቋ እዚ ከሕዝነካ ማለት እዩ። ክንዲ ዝድንግጽ ማለተይ ክንዲ ዝሓዝን ኣይኮንኩን። ክንዲ የፍርሖ፣ ይፈርሕ። ሓዱሽ ባህሊ፣ ሓዱሽ ስልጣነ፣ ሓዱሽ ምዕባለ እንትህሉ ተሎስ ይፈርሕ እቲ ሰብና፣ እቲ ሕብረተሰብና ማለት እዩ። ስለዚ ልቡ ርቱዕ ዘይኮነ ፍርሒ ፍርሒ ዝብሉ ሕብረተሰብ ከይንወልድ። ንምንታይ? እንታይ ጸገም ኣለዎ? ሕጂ ታሪኽ እንዳንበብኩ እንዳሃለኹ ኣብ ጸለምትን ጸዓዱን ዝበኣስሉ ዝነበረ ግዜ እዩ ነይሩ ማለት እዩ። ሽዑ ኣብ ኣሜሪካ ሓንቲ ጸላም ሰበይቲ ንሓደ ዝኾነ ቸርች ትመርሕ ቀሺ እያ ነይራ ማለት እዩ። ምኽንያቱ ብፕሮቴስታንት ሃይማኖት ጓል ኣንስተይቲ ቀሺ ክትከውን ስለ ትኽእል ማለት እዩ። ሕጂ እቲ ራብሻ ምስ ተላዕለ ነቶም ካልኦት እንዳቐተሉ፣ እንዳዓመጹ፣ እንዳበሉ፣ እንዳዘረፉ ማለት እዩ ናብኣ በጺሖም። ዳሕራይ ጽናሕ ጽናሕ ኢላቶም ነቶም ካብቶም ክቐትልዋ ዝመጹ ሓደ ማለት እዩ። ሃንደበት ከኣ ጠጠው ኢሉ ማለት እዩ። እንታይ ስለ ዝበለቶ ድዩ? እተን ቃላት ከምዚኣ እየን ነይረን። ሰብ ተሓጺቡ ኣይጸርን እዩ ወይ ከኣ ተሓጺብኪ ኣይትጸርይን ኢኺ እንድሕር ደኣ እንተኢልካኒ፣ ከመይ ገይረ ተሓጺበ ከም ዝጸሪ ተማሂረ ክጸሪ ይኽእል እየ። ምስ ሕብረተሰብ ተሓባቢርኪ ሰላም ኮንኪ ክትነብሪ ኣይትኽእልን ኢኺ እንተኢልካኒ፣ እዚ እውን ተማሂረ ኣመሓይሸ ተረዳዲኤ ክነብር ይኽእል እየ። እንተ ብሕብሪ ቆርበተይ እንተኾይኑ ጸሊእኻኒ ዘለኻ ግን፣ ኣነ ዘይኮንኩ ዝምልሰልካስ ናብቲ ዝፈጠረኒ እየ ዝልእኸካ ኢላቶ። ሕጂ እቲ ቆልዓ ደንጊጹ፣ ማለት እቶም ካብቶም ክቐትልዋ ዝመጹ ደንጊጹ። ንሳ ኸኣ ቅድሚኡ ማለት እዩ ዝነበራ ስነ ምግባር ኣዝዩ ጽቡቕ እዩ። ንኹሉ ሕብረተሰብ ብማዕረ እያ ትኣሊ ነይራ፣ የዋህ እያ ነይራ። ልክዕ ከም መምህር ሃይማኖት እቲ ዝተዋህበ ሓላፍነት ትፍጽም እያ ነይራ ማለት እዩ። ሶ እንታይ እየ ክብለኩም ደልየ ክቡራትን ፍቱዋትን ኣሕዋት፣ ንሕና ኩሉ ግዜ ከም ልምዲ ጌርና ሒዝናዮ ዘለና ብሕብሪ ቆርበት ወይ ከዓ ብመልክዕ ገለ ገለ ማለት እዩ ኣፈላላይ ንምፍጣር ንጽዕር፣ ብከባቢ ገለ ኢና። ዋላ እቲ ርእይቶታት እንድሕር ደኣ ሕጂ ዘንበብናዮ ርኢኹሞስ ኣብ ከምኡ ዝተመስረተ እዩ። እዚ ኸኣ ጠቓሚ ነገር ኣይኮነን ናይ ብሓቂ ማለት እዩ። ናብ ከተማ ክንሰግር ኢና ማለት እዩ። ዓፋር ዘሎ ትግራዋይን ኣብ ዓፋር ዘሎ ኤርትራ ኣሕዋት ኢና ኢሎም ኢለ። ንሕና ኸዓ ኢለዮም፣ ንሕና ኸዓ ምስቲ ኣምሓራይ ወይ ከዓ ምስቲ ትግራዋይ ዘራኽብ ኣለና። ብማዕተብ ኢለ ኣምፅዋ፣ ብማዕተብ ኢለ ኣነ ሽዑ ዝበልክዋ ሸር በልዋ። ብማዕተብ ንራኸብ ኢና ምስ ትግራዋይን ምስ ሰብ ኣምሓራይን፣ ብሃገር ግን ሰማይን ምድርን ኢና። ሸር በልዋ ነዚኣ፣ ነቲኣ ኸዓ ንኽልቲኣ ኣመፅዋ። ብማዕተብ ንራኸብ ኢና ኢለ። ተረዲእካ ኣሎ? ብማዕተብ ምስ ክልቲኦም፣ ምስ ኣምሓራይን ምስ ትግራዋይን ንራኸብ ኢና። ኣንታ ሓወይ፣ ንስኻስ ለባም ኢኻ። ንስኻስ ይርዳእካ እዩ። ሕጂ ነቶም ዘይተረድኦም ኣረዳእልና ኢልና ከይንዛረበካ፣ ተረዲእና እዩ እዮም ዝብሉ ቀዲሞም ማለት እዩ። ከም ፈላጣት ክዛረቡ እንተሎ ኣነ ኣመና እዩ ዝሕዝነኒ። ደሓን ሰብ ካብ ኣዳምን ሄዋንን እዩ ተፈጢሩ፣ ብሓንሳብ ኢና ኔርና ማለት እዩ፣ ኣፈጣጥራና ሓደ እዩ፣ ገለገለ ዝብል ነገር ደሓን እሞ ይትረፈና። ምኽንያቱ እዚስ ሰፊሕ ኮንቴክስት እዩ ማለት፣ እቲ ዓውድስ ሰፊሕ እዩ ናብ ዝብል ከይድና ኣለና ዳሕና። በቃ ስለዚ ኣዳምን ሄዋንንስ ነዊሕ እዩ ንብል። ትማል ትማል ብሓንሳብ ኔርና፣ ሓደ ህዝቢ ኢና፣ ሓደ ባህሊ፣ ሓደ ቁኖ፣ ሓደ ኣምልኾ፣ ሓደ ስርዓት፣ ኩሉ ኣለና እዩ። ተመሳሳላይ ኢና እንተ ኢልካ ዝኹሪ ሰብ ተፈጢሩ ማለት እዩ። ንፍሕ በል። ዋላ ሕጂ ንሕና መፍትሒ ክነቐምጠልካ ኣይንኽእልን። ንስኻ ብጽልኢ ተደስኪርካ፣ ብጽልኢ ዓቢኻ፣ ልክዕ ከምኦም ማለት እዩ። ጽልኢ እንዳተሰበካ እንድሕር ደኣ ኔርካ፣ ዋ፣ ዘለና መማረፂ እንታይ ኢና ንብለካ? ብኡ ቀጽል፣ ክቕጽል እየ እንተደሊኻ፣ ምናልባት እውን ከም ኦም ወይ በይንኻ ክትተርፍ ኢኻ፣ ከም ገረብ ሩባ ማለት እዩ። ንሕና ግን ክንቅጽለሉ ኢና፣ እቲ ሕውነትስ ክንቅጽለሉ ኢና። ናብ ምንታይ ኢና ክንቅጽለሉ? ንምንታይ ዕላማ? ምኽንያቱ ካብቲ ባእስን ጽልእን ዘትረፍናዮ ነገር የለን። ንሕና ንደኪ፣ ንደክም፣ ንመውት ኢና። ሶ ንድኻም ንሞት ድማ ካልኣይ ሳልሳይ ክግበሮ ስለ ዘየብሉ ማለት እዩ። ንጠንቀቐሉ ኣሕዋት፣ እዚ መርዚ ዝኾነ ህይወት ማለት እዩ፣ ናይ ጽልኢ ህይወት። ከተማ ንገሮም እስኪ። ትግራዋይ ንራኸብ ኢና ብማዕተብ ኢለ ኣነ። ወዲ ሃገርና ኣይበልኩን። ሕጂ እውን እኳ እብለካ ኣለኹ። እቲ ኣብ ትግራይ ዘሎ ህዝቢ ድማ ምስቲ ትግርኛስ ብባህልን ብገለመለንስ ንከይራኸብስ እንታይ ይብልዎም መሲልካ? ኖ፣ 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 ኣይቀርቡናን እዮም ንሶም። እዚ ስኢልካ ራዲካል ዝኾነ ምስቲ ትግራይ ክትዘራረብ ኣይደልዩኻን እዮም። እቲ ትግርኛ ትኽክል። ንዓ፣ ንዓ፣ ንዓ ሚኪ፣ ድሕሪ ደጊም ኣጆኻ ክነዛርበካ ኢና ማለት እዩ። ክነዕልለካ ኢና፣ ክነውግዐካ ኢና፣ ክነጻወተካ ኢና። ኣጆኻ ድሕሪ ደጊም። ግን እታ ጸርፊ ዝነበረት እታ ኣመልካ ግደፋ። ኣዴታት ደሚርካ ትጸርፍ፣ ሕውነት ደሚርካ ትጸርፍ። ንሱ እንድሕር ደኣ ገዲፍካዮ ጸገም የለን። ንምዕላል ዋላ ሓንቲ ሽግር የለን ማለት እዩ። እኳ ደኣ እቲ ሕብረተሰብና እኮ ይቅር በሃሊ እዩ፣ ይርስዐልኩም ማለት እዩ። እምበር ገለገሊኹም እኳ ትዛረቡ ሕማቕ እዩ። ከምዚ ኣድላይ ኣይኮነን፣ ኣይጽቡቕን እውን። ንዓኻ እውን ሰላም ኣይስምዓካን፣ ሩፍታ ናይ ሕልና ማለት እዩ። ለጥ ኢልካ ንኽትድቅስ እንታይ ትገብር ኣለካ? ጽቡቕ ተዛሪብካ ከኣ። ነግረኩም ቤተሰብ ብላሽ ልዕሊ ማንም ዘሕርቐኒ ዘሎ ነገራት። እሺ። እንታይ ገብራታ? እንታይ ገብራታ? ወዲ ኢረ ጅንጅን ጅንጅን ኣቢሉ ኣብዛ ኮኩሓ ኣድሩም የብለን ዶ? ወዲ ኢረ፣ ሃየ ኣንበሳ ክመጽእ ከሎ ንጉሰይ፣ ሃየ ሒዝካኒ እንዶ ሸለው በል በዚ በረኻ እየ ገለ በለ ገለ ትሰምዕ። ጽንሕ ኢልካ ከኣ ባዮ ተወቂጡ ማይ ንጉስ ልበይ ኢለን ከኣ ወቂጦም ዝጸንሓኻ። እሺ። ከምዛ ናተይ ክሕደት ምስ ተፈጸመት ምስ ተሸንደሓኻ። ኣበይ ፈልጦ ኣሕዋት ኢና ኔርና። ዋይ ዶ? ዋይ። ሕውነት ማይክን ማይ ኣድግኽን ኣድጎምን ብሓደ ማይ ሰትዮም ለይፈልጡስ የሕዋት ኢና ኔርና ይብላኻ። ዋይ ዶ? ከመይ ማለት? ከመይ ማለት እባዳ? ከመይ ማለት እዩ እዚ ጉዳይ? እስኪ ጓል ራያ ቀጽልሉ። እምበር ደሓን፣ ሓደ እዚ ናብ ሕውነት ዝሰጋገር፣ ሕውነት ዘፍርስ፣ ሕውነት ዘየፍርስ ነገር ኣይኮነን። ምኽንያቱ እቲ ዝፈርስ ሕውነት ክልተ ሰብ ተባኢሶም፣ ክልተ ሰብ ክብል ከለኹ ብዓይኒ ጥቕሞም እኳ እንተርኢኻዮ እኳስ ከቢድ እንድዩ። ክልተ መራሕቲ ተባኢሶም እንድዮም ከምዚ ገይሮም ዓዲ ኣፍሪሶም ዘለዉ፣ ግን ኣይኮነን። ደሓን ክልተ ሰብ እንተተባኢሶም ሲ እንታይ እሞ ሕጂ ማለት ኣይባእሱን ድዮም? ንቡር ኣይኮነን ድዩ? እዚ ሓድሽ ድዩ? ፍልይ ዝበለ ነገር እንታይ እዩ ዘለዎ ማለት እዩ? ሶ ክበኣሱ ይኽእሉ እዮም። እንተተባኢሶም ከኣ ናታቶም ምርጫ እዩ ማለት እዩ። ሶ ኣነ ዝብሎም፣ ኣይትበኣሱ፣ ሓዳር ጌርኩም ንበሩ፣ ፍቕሪ ተጀሚርኩሞ ብፍቕሪ ወድእዎ ክብሎም ይኽእል ማለት እዩ። እዚኣ ሰናይ ምኽሪ ዘላትኒ። እስኪ ቀጽሊ ንስኺ ጓል ራያ። ካብ ሓጻቢት ብረድስቲ ኣይወልደ ኣርእሲ ሬስለ ኢደ ኢለ ሓጽብ እምበይ ንብረት ሄደ ብረድስቲ ሓጽቡ እዩ። ኣይ ጋድ። ጓል ራያ መይተ፣ መይተ። ወይለ፣ ንጻረፎ ዶ ይፍለጥ ጋይስ? ኣትዋ፣ ድምጻ ጸርፊ እንዲ ዝረሳሕ። ዋይ። መቐኒኣ ግን ኢለ። እኽሊ ነገር ብትኩሱ ይጨል። እንድሕር ዝሑል ማ ደስ ኣይብላ ሻዒት ደሓን። ሕዚ ሙልጭ ልጭ ካብሎ ኢለ ሎማዓንቲ ዝጸራርፎ እየ፣ ናጋ ስማ ያልዕለካ ናጋ፣ በቃ ኤክስፓየር ዴት ክገብር እዚ ነገር እዚ ክጠፋፋእ እዩ። ለኣነ ስሞይ ጸውዑ ለኣብነት ሲ፣ ካብኣስ ክወልድ ኣይደሊ። ዋ፣ ኣነ ኸሹ ዕጡን ሸለፍ እኮ እዩ። ዕጡን ሸለፍ ሌላ ግነኻ ይዋዊ፣ ሶሪ ጋይስ። ናተይ ዕጡን ሸለፍ እዩ። ዋ። ሽሉ ኩሉ ስብኣይ ስለ ዝኾነ ኣይትዋሃዊ። ስለዚ ኣነ ሓደ እዚ ንብረተይ ዕጡን ንብረት እዩ። ኣይ፣ ብጣዕሚ ዝገረመኒ ነገር እንታይ ድዩ መሲልኩም? ጆን ጻጸ፣ ማለት ናብ ገለ ነገር ነቒሉ ኣሎ ማለት እዩ እምበር፣ ከምዚ ዓይነት ዘረባታት ኣነስ ትማሊ፣ ዝተገብረለይ ነገር ዝገለጽኩሉ እዩ። እዘን ኣሕዋትና ሕጂ፣ ኣብ ስዑዲ ዓረብ ዝነብራ ደቂ ማዳም ኢልና ንጽውዐን ዘለና ንሕና ብልሙድ ኣጸዋውዓ ማለት እዩ። ነዚ ህዝቢ ኣብዚ ዝሓለፈ 3 ዓመት ኣብኡ እንዳሰርሓ፣ ድስቲ እንዳሓጸባ፣ ናታቶም ምግቢ፣ ናታቶም ሓይሊ ቃል ብምሉኡ ክኢለን ዘይግበር ነገር ገቢረን እንዳብቅዓ እንትልእኻልና እንተለዋ፣ ንዓኣተን እታ ዘላተን ንእሽትለይ ነገር ንዓና ዓባይ ቁም ነገር ስለ ዝኾነት ማለት እዩ። ገዲፈን ካብቲ ዝምነይኦ፣ ካብቲ ሕልመን፣ ካብቲ ዕድሚአን ቀኒሰን ነቲ ህዝበን ኣውፂኤን፣ ረዲኤን፣ ሓጊዘን እንተለዋ፣ ነዘን ከምዚ ዝበላ ደቂ ኣንስትዮ ይጻረፍ ማለት እዩ። ቀቃሊት ሩዝ፣ ምስተን ደቂ ማዳምማ ነገር ኣለዎ እዩ። ከዲዓቶ ግዲያ ነይራ፣ ሓንቲ ኣይፈልጥን እየ ማለት እዩ። ምስኣተን እንተተታሕዘ ብጣዕሚ እዩ ጆን ጻጸ ህውከት እዩ ዘብልዐን ዘሎ ማለት እዩ። ጆን ጻጸ ኣነ ክመኽረካ፣ እቲ ማሕበራዊ ሚድያ ማለት ኣነ እውን ከምዚ ኢሉ እዩ ጀሚሩኒ ኢሉ ዕቡድ ኢሉ እሞ፣ እቲ ማሕበራዊ ሚድያ ሲ ይዕብድ እንድዩ ንፈልጥ ኢና። ኩሉ ቀስ እንዳበለ ይዓብድ እዩ ዘሎ። ግን እንድሕር ደኣ ጀሚርካ ሓደራኻ ቅድም ኣቢልካ ንምንታይ ዘይትወጽእ? ንምንታይ ብዕብደትካ ኣብኡ፣ ሓቂ እየ ዘለኹ ኢልካ ዶ ግትር ኢልካ ትቐሪ ኢኻ? ጓል ራያ ግን ኣስሒቕክኒ ኣለኺ ኢኺ። እባ ቀጽለልኪ መልእዮ እስኪ። እ? መልክ ምን ይሰራል? መልክ ታጥቦ አይጠጣም። መልክዕ እንታይ ዋጋ ኣለዎ? ቆንጆ ኢኺ ትበሃል ኣለኺ ኢሎማ። እሺ። ልብ ነው። ጸባይ ነው። ጸባይ ነው፣ ልብ ነው። እወ፣ ልቢ እዩ፣ ጸባይ እዩ እምበር መልክዕ እንታይ ዋጋ ኣለዎ? እና አንገትን ደፋ አድርጎ መስራት ነው። እወ። ንእሽትለይ ቂንን ኢልካ ክትሰርሒ ዘለካ። ዛሬ ወኔ ላይ ነሽ፣ በቃ። በቃ። ወኔ ነሽ ዛሬ። ኤግዛክትሊ። ትክክል እያለ ነው ሁሉ። አንገትን ሳይማሩ ሳይማሩ የተማሩ። እዚኣ ቀደም። እሺ፣ እስኪ መንእሰይ። ተረዲኹምኒ? ብዙሕ ዝበልክዎ ኮለል ኣኽለኒ። ኤራቦ ሻናማ ሳካታራቦ ሲባ አላሞ ሴፔሬቤሼ ሬማባባ ሴካቶኖሞ ሺባ ሃላቦ ሳናማ ያዶሎቦ ሸኬ ሬባባባ ሻናማ ሴካኑማ አላቦ ሳናማ ሼካታናማ ሶዶቦያ። በኢየሱስ ስም፣ በኢየሱስ ስም፣ ሃሌሉያ። ውይ። ኣራውን ኣረጋዊ ኣቦይ፣ ኩሉ ቀስ እንዳበለ እንትኸድ እንተሎ፣ ሽደን ኣብ ዘለዎ ኣለዉ። ክሳብ ሕጂ ዓይነይ ደኣ እርጋን ትመጾላ እምበር፣ ሽደን ኣይዓበደን ክሳብ ሕጂ። ኩሉ ነሕልፎም ኣለና። ሕለፍ፣ ሕለፍ። ኣነ ከይብል። ዩ ፈረስ። ኪድ። ነሽነሽ ከ? ዋይ፣ ነሽነሽ ደሓን ዶ ኣሎ እንቱም ሰብ? ደሓን እዩ ዘሎ ነሽነሽ። ዋ፣ ነሹ። እሺ፣ እምበር ካዞም ካልኦት ትኸዱ ኢኹም ዘለኹም። ወለ ኮድ ኪሮስ። ሻካራ ካባባ ታኢዚ፣ ታኢዚ፣ ልሳን ከይትብል። እንታይ ከም ሰብ ግን ንዓይ ኣረዲእካ ደኣ እምበር ኣሚንካላ ዶ ነደይ ማርያም ኣይኣምነልካላን። ከምዚ ትሰርሕ እያ እንዳበልካ ንዓይ ክትጉስጉሰኒ ከም ደንደን ፍቃደኛ ኣይኮንኩን። ኣነ ነደይ ማርያም ይኣምነላ እየ። ንኣምላኽ ነዚ ኢየሱስ ክርስቶስ ትብሎ ዘለኻ ከኣ ኣብ ፕሮቴስታንት ጥራሕ ኣይኮነን ዘሎ። ኢየሱስ ክርስቶስ ንሕና ኦርቶዶክስ ንኣምነሉ ኢና ልዕሊ መንም። ልዕሊ ዝኾነ እየ ዝብለካ ዘለኹ። ድሒንካ ዶ ትብል ጸኒሕካ? ዋይ ኣይድሕንን። ክሳብ ሕጂ ምህላወይ ጥራይ እኹል እዩ። ካብዚ ንላዕሊ ድሕነት የለን። ክሳብ እዛ ሕጂ ሰዓት ዝዛረበካ ዘለኹ ምህላወይ ጥራይ ከም ኦርቶዶክስ እኹል እዩ ንዓይ፣ ወይ ከም ኣማኒ ክርስትና። ሓራይ ዋይ፣ ድሒንካ ዶ? ንስኻ ኸ ድሒንካ ዶ? ዋንዳ ድሒነ። እንታይ ረኺብካ? ኢየሱስ ረኺበዮ። ኣበይ ኣንታ ኣሕዋት ክቡራትን ፍትዋትን፣ ሃይማኖት፣ እንድሕር ደኣ ተንኪፍካዮ ማለት እዩ፣ ጽቡቕ እዩ። እሺ፣ ተንክፍዎ ደሓን። ዘይትንከፍ ርእሲ የለን። እንዲ ግን ከም ዳንቴል ዝበሃል ኣሎ። ልክዕ እንድሕር ደኣ ጅምር ኣቢልካዮ፣ ትንትንትንትን እንዳበለ መወዳእትኡ ናብ ፈጣሪ እዩ ዘብጽሐካ። ገለገሊኦም ሰኪሖም፣ ገለገሊኦም ከኣ፣ "ዋ፣ ፈጣሪ የለን" ክብሉ በጺሖም፣ ገለገሊኦም ኣመን ኣይትመራመር፣ ኣታ ወዲ ቀስ ኢልካ ንበር፣ ዋ። እ? ኢካ ብዕምቆት ማለት እዩ፣ ብዕምቆት ኣይትእቶ ንውሽጢ። ኣረረረረ፣ እስኪ ንስኹም ሞይተ። ጋዜጠኛታትን ገንዘብ ስለ ዘዋጽኡ፣ ዋላ ሕጂ እንዳ ኣቡነ ፊልጶስ ኩልኹም ኣብዚ ዘለኹም ተዋሳእቲ ገንዘብ ተዋጽኡ ዘለኹም፣ እግዚኣብሔር ነብስኹም እዩ ዝደሊ። ካብ ሓሶት ውጹ፣ ካብ ተዋስኦ ውጹ ንባዕልኹም። ካብ ዝሙት፣ ካብ ዓዘቕቲ ውጹ። ኣብኡ ኮይንኩም ሓሙሽተ ሽዱሽተ ኣዋልድ እንዳጥነስኩም ንኣቡነ ፊልጶስ 10 ሂብና ተባልኩም፣ ሲኦልኩም ምድርጋምኩም ኣይተርፈኩምን እዩ። ካብታ ሳንቲም ንላዕሊ እግዚኣብሔር ነብስኹም እዩ ዝደሊ። እቶም ኣብኡ ዘለዉ ካህናት ገንዘብኩም እዮም ዝደልይዎ እምበር ነብስኹም ኣይደልዩን እዮም። ኣየነስሕኹምን ኣየቕረቡኹምን። ደርግመኩም እያ። ኣዳ ተቆጢዕኹም ኣቦ። ደሓን ንዓይ እውን ዶ ይፃወተለይ ይህልታት ሲጡ ርጉሙ እኮ እዩ። እንዳ ኣስሓቀ እዩ ዝወስድ ከም ውሕጅ ኢሎም፣ ካብ ዝሙት ውፁ ንዓኹም እውን ክድርግመኩም ኢሎም። ዋይ፣ እሺ፣ ቀፅል። ንሕና ሓቲትና እዩ ምሕደርኡ ኢና። መምህር፣ ያ። ኣብዚኣ እንታይ ክብለካ ኢለ መስለካ? ቤተክርስትያን ዋንኡ ገባር፣ ያ። ሓረስታይ እዩ ዋና ቤተክርስትያን። ያ። ቀሺ ሰራሕተኛ እዩ። That is። ሕጂ ሓንቲ ዓዲ ኣብ ዓድና ቀሺ እንተዘይብላ ካብ ካልእ ዓዲ ምፅኣ ማሕድሮ እያ ትቆፅሮ። ያ። ቤተክርስትያን ግን ዋና እቲ ህዝቢ። ናይታ ዓዲ እያ። ቀሺ ገበዝ ከዓ መሓዳሪ እዩ። ያ። ሕጂ እቲ ፕሮሲጀር ኢና እኮ ንሓልፎ ዘለና። ያ። ኣብዚ መፂና ሲ ንዑ ይኮና ክንጥፍእ ዘለና፣ ንዑ ይኮና ክንፀቅም ዘለና። ሕጂ ኣቦይ ዋና ቤተክርስትያን እንተነይሩ ዓዲ፣ ኣነ ከዓ ምስ ደቀይ ምስ ሰበይተይ ዋና ቤተክርስትያን። ቀሺ ከመይ ገይሩ ቆፅር፣ ዲያቆን ከመይ ገይሩ ቆፅር፣ ንዓይ እዩ ዝምልከት። ኣነ እየ ዋና ናይቲ ትካል። ያ። ተገምጢሉ ግን እንታይ ይመፅእ ዘሎ ሕጂ? ተገምጢሉ እንታይ ይመፅእ ዘሎ? ንምእመናን ዘይምልከት ስራሕ፣ ንፖለቲከኛታት ተባሂሎም ሰባት ይፍለዩ ካብቲ እምነት። ያ። ኣክቲቪስት ተባሂሎም ሰባት ይፍለዩ ካብቲ እምነት። ያ። ትኽክል ኢኻ ንስኻ ማለት እዩ። ሓደ ሓደ ሰባት ጎተና ይስንትሩ እምበር፣ ኩሉ ሂሮ ኣይኮነን ይብሉ ማለት እዩ። ከምዚ ሲ፣ ርኤ ኣይፈልጥን። ጎበዝ ማለት ንሓደ ሰብ ንኸተረድኦ ትኸደሉ ዘለኻ ርሕቀት ወይ ከዓ ንውሓት መንገዲ እንተተረዲእካ ብፍላይ፣ እንተሰሚዕካ ብፍላይ ክንደየናይ ዝኣክል ኣዝዩ ጠቓሚ ነገር ምዃኑ ናብቲ ሕብረተሰብ ምስራሕ ከምዚ እዩ። ቀስ ብቐስ ተረድኦ ማለት እዩ። ማለት ተጋላቢጥና ኢና ዘለና። ንሕና ኣባጊዕ ኢና፣ ጓሶትና ንስኹም ኢኹም። ንሕና ኸዓ እከለይ ጓስየና ኢልና እኳ ተዘይኮነ ግን ንቆፅረኩም፣ ንሕግዘኩም፣ ከምቲ ባህሊ ወለድና ክንከይድ እንዳተገበአና ንእምነትሲ ኣማናይ ትመርፀሉ ዘመን ስለ ዝበፃሕና ካብቶም ዝመርፁስ ውፅኡ ናትኩም መንገዲ ሓዙ ይብሎም ኣሉ። ይመሃሩ ኣለዉ ንሶም ከዓ ማለት ግርም ትኽክለኛ ኣካይዳ እዚ እዩ ዲስከሽን ዝበሃል። እስኪ ማለት እዩ። ነዚ ህዝቢ ጸላም ትግራይ ጥራሕ ኢና ነጨብጦ ኣለና። ከመይ ጸልማት ምዃኑ፣ ትግራይ ከመይ ጸልማት ምዃኑ። ኣብ ትግራይ ዘሎ ናይ ሌብነት ጫፍ፣ ናይ ቅትለት ጫፍ፣ ናይ ዘረፋ ጫፍ፣ ናይ ስርዓት ኣልበኝነት ጫፍ፣ ናይ ስራሕ ስእነት ጫፍ፣ ናይ ግዛዕ ጫፍ፣ ናይ ግዛዕ ጫፍ። እቲ ህዝቢ እንታይ ኢና ንብሎ ኣለና ሕዚ? ብዓድኻ ተስፋ ቁረጽ ኢና ንብሎ ኣለና? እወ። ብዓድኻስ ተስፋ ቁረጽ። ኪድ እዚ ምድሪ እዚ ናይ ተስፋ ምድሪ ስለ ዘይኮነ ገዲፍካ ይክድ ኢና ንብሎ ኣለና? ሰኽፍታይ ማለት እዩ። ኩሎም ጸገማት ንዝኾነ ውድብ ወይ ንዝኾነ ጉጅለ ወይ ንዝኾነ ግዛዕ ኩሎም ኣጸጊዕና ተዘይንሓልፍ ድማ ብጣዕሚ ጽቡቕ መስለኒ። ትኽክል እኮ እዩ። እምበር ኣነ እኮ ብዙሕ እየ ተዛሪበ ማለት እዩ። ምስ መሓዙተይ ኩሉ ግዜ ክነውግዕ ከለና፣ ክነዕልል ከለና ናይ ጸገም ምድሪ እያ ትኾን ዘላ። እቲ መንእሰይ ከኣ መማረጺ ስኢኑ እንተገደፋ እሞ ምናልባት እንተወጸ፣ ዋ፣ ተዓድኹም ኣብኡ እኒኤትልኩም ማለት እንታይ ግበርዋ ኢኹም ትብሉና ዘለኹም? ወለድና ዘጽንሑልና ክነንብር ኢና ኢልና ወጺና ተቓሊስና፣ ዳሕራይ እቲ ቃልሲ እውን ኣሕዲግኩምና። ክንመርሕ ኢና ኢልና ኣቢኹምና። ክንነብር ኢና፣ ክንሰርሕ ኢና፣ ክንመሃር ኢና ኢልና እቲ ትምህርቲ ከም ነገሩ ኮይኑ ተባላሽዩ ተሪፉ። ዳሕራይ እንድሕር ደኣ ዘይተንቡርና ኮይንኩም ኣብቲ ዓዲ እዚስ በቃ ሳንጣና ሒዝና ጠቕሊልና ናብ ካሊእ ዓዲ ክንከይድ ኢና እንተዝብልካ። ከማይ እኮ ተሪፋ እምበር እቲ ሰብ ይኸድ እዩ ዘሎ ማለት። ውሽጢ ውሽጢ ይኸድ ኣሎ። ግን እዚኣ ተሪፋ ዘላ እንታይ እያ? ዋ፣ ኣንቱም ሰብ የውግዕ ኣሎ ገለገሊኡ። እታ ምኻድ ብጎኒ ኣቕሚጥዋ ኣሎ እዩ ባይዘወይ። ፈቲኹም ጸሊእኹም ስደት ምርጫ ኣይኮነን። ያው ንሕና ካብ ርሑቕ ንኽትመሃር እንድሕር ደኣ ድሌት ተዘይሕዲርና እምበር ብዙሓት ኤርትራውያን ኣሕዋትና እኮ ወጺኦም ኣለዉ ኣብ ደገ። ይጥዓሞም ይሕሰሞም ንሳቶም እዮም ዝፈልጥዋ። ንስቓይ ካብ ትሳቐ ዘሎ ብላዕሊ ሰብ ዝፈልጣ መን ኣሎ ኢሉ ንሳቶም ብደንቢ ገይሮም ይፈልጥዋ ኣለዉ ማለት እዩ። ስለዚ እታ ህይወት ነቲ መንእሰይ እዚ ተኽብድሉ ኢኹም ዘለኹም፣ ኣርዑት ኢኹም ትገብርዋ ዘለኹም። ሃብዎ እንደ እቲ ሓላፍነት። እንታይ እዩ እቲ ጸገም? ዘይትኣምንሉ እንተኾይንኩም፣ ዋ፣ ኣብ መዓዘ መዓዘ ደኣ ኢኹም ክትኣምንሉ ዝግባእ? እንታይ ማለት እዩ ከ ትርጉም? ንኣብነት፣ ኣይኣምነልካን እየ እውን እኳ ኣይበሃልን ብሓጺሩ። ኣብርየኒ እኳ ደኣ እዩ ዝበሃል ነይርዎ እምበር፣ ከብርየካ እየ ኢልካስ እምቢ። ቅድሚ ሕጂስ ኣይተፈተነን እዚ መንእሰይ እዚ። ዓዲ ሸይጡ እያ ክኸይድ እዩ ይበሃል ነይሩ። ኣብቲ ቃልሲ ግን ተፈቲኑ ሓዊ ወርቂ፣ ወርቂ ኮይኑ ወጺኡ ማለት እዩ። ሓዊ ተሳጊሩ ወጺኡ መሪሕነት ዘይነበረ፣ እቶም ዓበይቲ መሪሕነት ኣውሪሶም ነቲ ንእሽትለይ ተቓሊሱ ወጺኡ። ተቓሊሱ ምስ ወጸ፣ ኖ፣ ኖ፣ ኖ። እቲ ኩላህና ንሕና ክንመሃር ከለና፣ ክንነብር ከለና፣ ንብህጎ፣ ንምነዮ ላይፍ ከምዚ ድዩ ክኸውን ዘለዎ? ኖ፣ ከምዚ ክኸውን የብሉን። ከምዚ ክኸውን የብሉን ጥራሕ ግን እኹል ስለ ዘይኮነ፣ ኢንሲስት ጌርና ንሕና ካብ ፍርሒ ወጺና ንቃወም ኣለና ማለት እዩ። ሶ፣ እዚ ተቃውሞ እዚ ድማ ነቲ ኣየስርሕን ዝብል ዘሎ እዩ እምበር፣ ነቲ ዝሰርሕ ዘሎ ከዓ ንኩሉ መንገዲ እንዳሓለፍካ ምዕንቃፍ፣ መንገዲ ምዕፃው፣ ናይ ስራሕቲ ዓዲ ምብልሻው፣ ህዝቢ ብሰላም ከይነብር ተገዚእኻ ቅሉት ኮይንካ ምስራሕ ገለ ድማ ኣይኮነን እቲ መፍትሒኡ ማለት እዩ። እንታይ እዩ? እቲ ትሪ ብትሪ ፊት ንፊት ቅድሚት ንቅድሚት ምውጋዕ ማለት እዩ በቲ ጉዳይ እዚ። ሶ ስምዑ፣ ስምዑና፣ ይስማዕኹም ኢሉ። ቀጽል ሜሮን። ጸልማት እዋን ንህዝቡ ደው ዘይበለ፣ ንሓቂ ደው ዘይበለ፣ ጽባሕ ንግሆ ክሓፍር እዩ። ክሓፍር እዩ ክንብል ከለና ሕልና ኣሎ እኮ፣ ወዲ ሰብ እኮ ከምኡ ኢሉ ይነብርን እዩ። ክሓፍር እዩ ሽዑ። ዋይ ኣነ ከምዚ ድየ ነይረ? እዞም ኣሕዋተይ ከምዚ ድዮም ዘሕልፉ ነይሮም? ከምኡ እንዳበለስ ክነብዕ እዩ ማለት እዩ። ምምራር ገለ ዝመስለኩም ንሕና ነማርር ኣይኮናን። ንሕና ንህዝቢ ኤርትራ ቃልስኻ፣ ሽግርካ፣ ስቓይካ ብሰንኪ ኣሜሪካ ኣይኮነን፣ ብሰንኪ ወያነ ኣይኮነን፣ ብሰንኪ ስርዓት ኢሳያስ ኢና ንብሎ። ከምኡ ክንብል ኢና ለይትን ቀትርን ንመጽእ። ምኽንያቱ ንህዝቢ ኤርትራ ሽግርካ ብሰንኪ ወያነ ኢልኩሞ፣ ብሰንኪ ኣሜሪካ ኢልኩም ኣታሊልኩሞ። ንሕና ኸኣ ኣይኮነን። ትግራዋይ ተገዲፍልካ። ያ፣ ትኽክል እዩ ማለት እዩ። ናቱ እኳ ንሳቶም እንተሃለዎም፣ ተወሳኺ ነገር ከም ዘለዎ እንተሃለዎም፣ ሙሉእ ብሙሉእ ግን ንዓቶም ደርቢኻ ዝውፅእ ኣይኮነን። ሓሶት ስለ ዘሎ ደኣ እምበር ማለት እዩ። ንሕና እውን ኣብ ጎንና ዝነብር ኤርትራዊ ይኹን፣ ኣምሓራይ ይኹን፣ ኦሮሞታይ ይኹን፣ ኢትዮጵያዊ ይኹን፣ ኣመና ናይቲ መፍትሒ ኣካልና እኳ ይኹን፣ እቲ ዋና ኢንትሪንሲክ ዝኾነ ኣብቲ ውሽጢ ድብልቕልቕ ዝበለ ጸገምና ግን ፈጠርቱ በዓልትና ኢና፣ ዝገደደ ንሕና ኢና ንፈጥሮ ማለት እዩ። ሶ ንቐደም ትኩዕሶ ኣውፂኻ ደርቢኻ ኣብቲ ንክየ ምእላሽ ዋጋ የብሉን። እቲ መፍትሒ ምእላሽ እዩ እቲ ዝሓሸ ዝብል ኣካይዳ ኢና ንኸይድ ማለት እዩ። በዚ እንተ ንርድኦ ጽቡቕ እዩ። ሜሮን ከዓ ትኽክል ገሊጽዎ ኣሎ። ኣውፂኻ ኩዕሶ ዝበሃል የለን። እንድሕር ሕጂ ግደፈና፣ ኣነ ጸገም ኮይነካ ኣይፈልጥን። መን ኢኻ ወዲ ኤረ ዓርከይ? ዋላ ሓንቲ ሓስዮም እዮም፣ ፈሊጦም እዮም። በቃ ይነግረካ ኣለኹ። ኣነ እውን ከማ ከምታ ዝብለካ ዘሎ ፈሊጦም እዮም። እሺ እምበር ኣነ ጸገም ኮይንካኒ ኣይትፈልጥ፣ ጸገም ኮይነካ ኣይፈልጥ። ዋላ ንሱ፣ ዋላ እቲ ሓስዮም ዘቃለሱና ቃልሲ እውን ዳሕራይ ፍረ ዘይብሉ ምዃኑ ንሕና ኣነ ንስኻን ንርኣዮ እሞ ንመያየጥ፣ ንዛተ፣ ካብ ዳሕራይ ንፍትሓዮ። እቲ ሕሶት ግን ጸኒሕካ ክትሰምዖ ኢኻ ማለት እዩ። ምኽንያቱ ሓቂ ብርእሳ እንተቐበርካያ ብእግራ ትወፅእ ድዩ ዝበሃል? ፈንጢሓ ክትወፅእ እያ ማለት እዩ ጽባሕ። ግረም። እሺ፣ ንቐጽል ናብቲ መንእሰይ ተኾንኪ። ብድሆ ስዊዝ። ንዓኻ እንታይ ገዲፎምልና? ንዓኻ እኮ ብገንዘብካ ንኸፍለካ ኣለና እንዳበሉ ደስገሩኻ። ዓለም እንዳኸፈለትካ፣ ዩኒሴፍ እንዳኸፈለካ ብገንዘቦም ከም ትናበር ነበርካ። ንስኻ ኣብ ኢትዮጵያ ንክትነብር ክንደይ ዶላር ይበልዑ ነይሮም ንሶም ትፈልጥ ዶ? ብገንዘብካ እኮ ኢኻ ንስኻ ነይርካ ኣብኡ። ኣነ ብጣዕሚ ትሕስብሉ፣ ከምዚ ገይሮምልና፣ ከምዚ ገይሮም፣ እንታይ ገይሮምልካ? ንዓኻ እንታይ እዮም ገይሮምልካ? ሓራይ ድሓን ንዕማ ክነግረኪ እንታይ ገይሮምልካ። ብጣዕሚ ኢኺ ተቖጢዕኺ ከዓ ትዛረብ ዘለኺ። እንታይ እዩ ዝበሃል? ብዛዕባ ገንዘብ ሰብ እንትዛረቡ እንተለዉ እንታይ ድዮም ዝብሉ? "Yes, money can buy a house, but not home" ይብሉ። እቶም ብዙሓት ሰባት እንትዛረቡ ገንዘብ እሲ ሃውስ ዝበሃል ነገር ይገዝእ እዩ፣ ግን ሆም ኣይገዝእን። ማለት ሆም ማለት ፍቕሪ፣ ሎንጊንግ ዘለዎ፣ ኣዴኻ ኣቦኻ ዝርከብሉ እዩ። ገንዘብ ሲ ብተመሳሳሊ ዶክተር ይገዝእ፣ ጥዕና ግን ኣይገዝእን። ኢንሹራንስ ይገዝእ፣ ድሕንነት ወይ ከዓ ሴፍቲ ግን ኣይገዝእን ኢሎም ይገልጽዎ ማለት እዩ። ንስኻ ኣይተበረሀክን እምበር እቲ ገንዘብ ሂቡካ፣ UN ድዩ ገለ ሂቡ፣ ውድብ ዓለም ግዛዕ መንግስታት ድዩ፣ USAID ድዩ፣ ዓዲሉ እዩ። ትኽክል ኢኺ። እዚ ማንም ዝኸሓደ የለን። ካልኣይ ከዓ እኮ ማለት እዩ ኣብቲ ጎንኺ ዝነብር ዝነበረ ህዝቢ ከም ሓፍቱ እንዳረኣየኪ ኣይጻረፍ፣ ብትሕትና ገይሩ እንዳነበረ፣ ዝኾነ ነገር ገጢሙኪ ንባዕሉ በቲ ዝተረዳእክዮ ቋንቋ እንዳረዳእክዮ በቲ ቋንቋኺ ኢኺ ነይርኪ። እቲ ገንዘብ ተኸፊሉ፣ እቲ ገንዘብ እኮ ምኽፋሉ it's okay፣ ተኸፊሉ እኮ እዩ፣ ሓቅኺ ኢኺ። ግን እቲ ውዕለታ ንኽትከድዕስ እንታይ እዩ ኣበጊሱኪ እንተ ኢለኪ እንታይ ድዩ መሲልኪ? እወ ሓቅኺ ኢኺ። ሰብ እንትመሮ እንተሎ ሓደ ሓደ ግዜ ጽልኢ ይዛረብ እንድዩ ካብ ኣፉ ዝወጽእ፣ ግን ሕማቕ ከኣ እዩ ማለት እዩ። ዋላ ሓንቲ ትርጉም የብሉን፣ ንዓኺ እውን ኣይጠቅም፣ ነቲ ካሊእ ኣይጠቅም። እቲ ዝሓዝክዮ ኣካይዳ ንባዕሉ ካብቲ ዘለኽዮ ጭንቀት ኣየውጽን፣ ሓሶት እዩ። ንስኺ ደኣ ክትገብሪ ንሓቅን ንኽውንነትን ከም ዘላታ ብምቕባል ግን ሰላማዊ ድቃስ ትድቅሲ ኢኺ ማለት እዩ። ሶ እስኪ ንስኹም ኣቦይ ዓሊ። እዚ ዋልታ ጥፍኣት እዩ ዝብሎ። እዚ ዋልታ ጥፍኣት እዚ ግን ኣነስ ክትኣምኑ ደሊኹም ብዙሕ ጠራር ኣይትበሉ። ማይ ድማ በጺሑ ድመጸ ምሳይ ይዛረብ። ማይ ድማ በጺሑ ድመጸ ሰብ ምሳይ ይዛረብ። ፔረድ ተሓቅስ እዩ። ከመይ ደኣ መሰለ ኣዳራሽ ኣብ ዛላምበሳ ኣብዚ ናይ በዓል መን ኢኻ ትብሎ ትፈልጥዋ ዲኹም? ድሕር ኮንኩም ካብ ዛላምበሳ ውፅእ ኢልካ ዘላ መን እዮም ዝብልዋ እታ ዓዲ? ኣብኡ ከመይ ደኣ መሰለ ኣዳራሽ ገዚኡ ኣቦ ብርሃን ክፍላይ እዚ ዝሰደደሉ ገንዘብ? እልቢ ዘይብሉ መናእሰይ ለይቲ ለይቲ 50 60 እንዳስገረ ንሓደ ሰብ 1600 ዶላር 2000 እንዳኽፈለ እዩ እዚ ኩሉ መንእሰይ ኣውፂኦ ዘሎ ኢትዮጵያ ክትፈልጦ። ኣቦ ኣብርሃም ክፍላይ እዩ። ማይ ድማ ሕተቱ። እዚኣ የለን ኣላ ንሓጢኣት እያ ተነስዋ። እስኪ ቀጽል በል እስኪ ንስኻ ኸ? ሃኒ ጊታር፣ ሄኖክ ኦርጋኒስቲ፣ ካብቶም ስነ ጥበባውያን ደው ኢለ ኣብ ዝሓተትኩሉ ኣብ ዝረኸብክዎም ዳንኤል መለስ ኣይኣተወን ምሳና ዝብል መልእኽቲ እዮም ኣሕሊፎምለይ። ኣብዚ ሓቲተ ሓታቲተ ሓቲተ ሓታቲተ ብዝረኸብክዎ ከዓ ምስ በዓል ቶፉ ዝርከብዎም ካልኦት ስነ ጥበባውያን ዳንኤል መለስ ናብ ዓሰብ ዝኸዱሉ ግዜ ኣበይ ከም ምዃኑ ቦታ ካብ ዝነበርዎ እስሪ ቤት ፈልዮም ንበይኖም ኣብ ፍሉይ እስሪ ቤት እዮም ተኣሲሮም ዘለዉ ኢሎምና ኣለዉ። እወ፣ ኣብ ሕማቕ እዩ ዝርከብ እቲ ሰብ ማለት እዩ። ብጣዕሚ ብጣዕሚ መሕዘንቲ ኣሕዋተይ፣ እንታይ እሞ ክንገብር ኢልኩም ኢኹም ማለት እዩ። ፈጣሪ ሰማይን ምድርን ይኣኽለኩም ዝብለላ ግዜ ትምጻእ እያ እምበር ትበሃል። ብጣዕሚ ብጣዕሚ እያ ትሕዝን ማለት እታ ጉዳይ እዚኣ። ሶ ኣነ ብወገነይስ ብጣዕሚ ሓዚነሉ፣ ብጣዕሚ ተኪዘሉ፣ እንታይ እሞ እዩ ክበሃል። ብጣዕሚ ብጣዕሚ ነውሪ ዝኾኑ ነገራት ርኢናሉ፣ ኩሉ ሕማቕ ዘበለ ገለ ንሪኤሉ ዘመን እንዲ እኒሀ። ጽቡቕ ኣይትሰምዕን ኢኻ ኢሉ ባባ ዮናስ፣ ጽቡቕ ኣይንሰምዕን ዘለና። ምሕረት የውርደሉ፣ ነቲ ጸገም ኸዓ ንእሽተይ መፍትሒ ይሃቦ እየ ዝብል ኣነ ብወገነይ። ናይ ሎማዓንቲ ቪድዮ ብኸምዚ እየ ዛዚመዮ ዘለኹ። ኣብ መወዳእታ ድማ ጽቡቕ ዘበለ ነገር ማለት እዩ ተመንየ ንኹሉ ሰብ ጸጽቡቕ ንኸስምዐና። እሞኸ ሳብስክራይብ እንተይገበርኩም ትወፁ ዘለኹም ማለት እዩ፣ ባህሊ ሓበሻ ንዘይትፈልጡ ሰባት ብምልእኹም በሊዕኻ የቐንየልና እዩ ዝበሃል ዋቶ። ይምረቕ እዩ ኣብ ዓድና። ኣንታ መርቕ፣ እቲ ባህሊ ወለድናስ ነውሪ እዩ፣ በቃ ስኢልካ ኣይሕለፍን። በሊዕኻ ስኢልካ ከም ዝምፀልካ ኣይኽየድን። ከፍቲ እኳ እያ ከምኡ ትገብር፣ ላም ገለ ኣሓ እዮም ከምኡ ዝገብሩ። ሰብ ተኾይኑ ገለ ገለ። ሶ ሳብስክራይብ ጌርካ ምኻድ እንታይ ሽግር ኣለዎ? ገለ መለ ሰባት ትርእይዎ ምሽ? ላይክ ምግባር እንታይ ጸገም ኣለዎ? ሕስድና እንተዘይኮይኑ በቲ ሓደ ወገኑ ማለት እዩ። ላይክ ጌርኩም ኣተባብዕዎ። በቃ እዚ ቀሊል ነገር እኳ እዩ። ቻው፣ ደሕና ቀንዩ። ልዋም ቅነ ክኾነልኩም ከዓ ይምነ ኣነ።